ዝርዝር ዜና። መንግስቲ ኤርትራ ንመንእሰያት ብኣእምሮን ኣካልን ንምኹስኳስ ገዚፍ ወፍሪ ኣብ ምፍሳስ ከም ዝርከብ ሰሙናዊ ሓተታ ገሊጹ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ይቕጽል። መንግስቲ ኤርትራ መርሖ ልምዓታዊ ስትራቴጂ ገይሩ ኣብ ሃገራዊ ቻርተር ካብ ዘስፈሮም ዓበይቲ ዕላማታት ሓደ ምርግጋጽ ወሳኒ ግደ ሰብ ምዃኑ፣ ካብዚ ሃገራዊ ዕላማ እዚ ብምብጋስ ድማ ንመንእሰያት ብኣእምሮን ኣካልን ናይ ምኹስኳስ ሓላፍነት ተሰኪሙ ገዚፍ ወፍሪ ኣብ ምፍሳስ ከም ዝርከብ ሰሙናዊ ሓተታ ገሊጹ። እቲ ስልጡን መንእሰይ ሓበን ህዝብን ሃገርን ብዝብል ኣርእስቲ ዝተዳለወ ሓተታ፣ ሃገር እቲ ዝዓበየ ጸጋ ዓቕሚ ሰባ ምዃኑ፣ ባህርያዊ ጸጋ ኣብ ምዕባለ ሕብረተሰባት ዘበርክቶ ግደ ዘይከሓድ እኳ እንተኾነ፣ ብዘይ ክኢላ ሰብ ንበይኑ ክጻወቶ ዝኽእል ተራ ኣዝዩ ድሩት ከም ዝኾነ ጠቒሱ፣ ፍልጠት፣ ሞያን ዲሲፕሊንን ዘይዓጠቐ ሕብረተሰብ፣ መሬቱ ዋላ ብነዳዲ ዘይቲ፣ ወርቅን ካልእ ክቡር ዕንቁታትን ማዕድናትን እንተጨቀወ፣ ውሑስ ምዕባለ ከመዝግብ ከቶ ከም ዘይክእል ኣብሪሁ። ነዚ ዝተጠቕሰ ሃገራዊ ራእይ ከስምር ዝቖመ ማእከል ኣካዳሚያዊ፣ ሞያውን ወተሃደራውን ስልጠና ሳዋ፣ ኣብዚ ቅንያት እዚ ክልተ ዓበይቲ ጽምብላት ብምእንጋድ፣ ኣስታት 17,000 መንእሰያት ሰልጠንቲ 26 ዙርያ ሃገራዊ ኣገልግሎት፣ ከምኡውን ብ19 ዓውደ ሞያታት ዝሰልጠኑ ልዕሊ 2,160 ተምሃሮ ማእከል ሞያዊ ስልጠናታት ከም ዘመረቐ ብምሕባር ድማ፣ ኣብ ዝሓለፈ 19 ዓመታት ብኣማኢት ኣሽሓት ዝቑጸሩ መንእሰያት ክምልምል ምኽኣሉ ብቐሊሉ ዝረአ መኽሰብ ከም ዘይኮነ እቲ ሓተታ ኣረዲኡ። እዚ ብቑዓት ዜጋታት ንምምልማል ክካየድ ዝጸንሐ ሓያል ጻዕሪ፣ ንኤርትራ ኣደ ንቑሓት፣ ጻዕረኛታትን ሞያውያንን መንእሰያት ክትከውን ከም ዘብቅዓ ዝጠቐሰ እቲ ሓተታ፣ መንእሰይ ኤርትራ ኣብ ብዙሓት ካልኦት ሃገራት ምስ ዝርከቡ ናይ ዘመን እዚ መንእሰያት ክነጻጸር እንከሎ፣ ፍልጠትን ሞያን ኣጥርዩ ዕዉት ህይወት ክመርሕ ዝሕልን፣ ብሉጽ ክብርታት ሕብረተሰቡ ዝወረሰ በሊሕ፣ ውፉይን ማእቶታውን መንእሰይ ምዃኑ ኣስሚሩሉ። እቲ ሓተታ ኣብ መወዳእታ፣ ቀንዲ ምስጢር ምዕባለን ብልጽግናን ፍልጠትን ሞያን፣ ከምኡውን ንዓቕምኻ ብዕጽፍታት ዘራብሕ ዲሲፕሊንን ውዳበን ምውናን ምዃኑ፣ መንእሰይ ኤርትራ ድማ ኣብ ሳዋን ካልኦት ማእከላት ስልጠናን ብዝቐስሞ ዘሎ ኣካዳሚያዊ፣ ሞያውን ወተሃደራውን ስልጠናታት ነዚ ረቋሒ እዚ ክጭብጥ ምኽኣሉ፣ ነቲ ቀንዲ መርሖ ምዕባለን ብልጽግናን ክጭብጦ በቒዑ ምህላዉ ሓቢሩ። ኣብ ዞባ ማእከል መደበራት ፈልሲ እናዓበየ ንዝመጽእ ዘሎ ጠለብ ኣግራብን ከበሳዊ ፍረታትን ንምምላእ ሓያል ጻዕሪ ይገብራ ከም ዘለዋ ክኢላታት ሕርሻ ዞባ ማእከል ሓቢሮም። ኣብ ሚኒስትሪ ሕርሻ ዞባ ማእከል ክኢላ ልምዓት ከበሳዊ ፍረታት ኣቶ ኣለም ቀለተ ኣብ ዝሃቦ ሓበሬታ፣ ኣብ ቤት ገርግሽ፣ መርሓኖ፣ እምባደርሆን ሰረጀቓን መደበራት ፈልሲ ከም ዘለዋ፣ ቀንዲ ዕላመአን ድማ ሰረተ ጉንዲ ብምብዛሕን ብምውሳብን ፈልስታት ኣብ ውሽጢ ሃገር ንምክፍፋል ምዃኑ ብምምልካት፣ እቲ ስራሕ ውጽኢታዊ ኮይኑ ምህላው ኣረዲኡ። ብዘይካቲ ዘይብልና ዝኾነ ፈልሲ ኣብ ውሽጢ ከም ዝለምዕ ኢና ንጽዕር ዘለና ዝበለ ኣቶ ኣለም፣ ህዝቢ ኣብ ከባቢኡን ቀጽሪ ገዝኡን ከበሳዊ ፍረታት ናይ ምትካል ባህሊ እናዓበየ ይመጽእ ከም ዘሎ፣ እዘን መደበራት ፈልሲ ድማ ኪኖ ምብዛሕን ምምውሳብን ሓረስቶት ብግብሪ ይመሃሩለን ምህላው ኣብሪሁ። ሓላፊ መደበር ፈልሲ መርሓኖ ኣቶ ዘርእሰናይ ከልከለ ብወገኑ፣ እቲ መደበር ፈልሲ 255,000 ፈልስታት ሜለ፣ ኩኽን ዘይቲ ኣውሊዕን ናብ ዞባታት ደቡብ፣ ዓንሰባን ማእከልን ሰሜናዊ ቀይሕ ባሕርን ከም ዘከፋፈለ ብምምልካት፣ እቲ ኣስታት 10 ሄክታር መደበር ፈልሲ መሰረታዊ ትሕተ ቅርጻዊ ንጥፈታት ተዋዲዱሉ እኳ እንተሎ፣ ብሰንኪ ሕጽረት ማይ ከምቲ ዝድለ ይሰርሕ ስለ ዘየለ፣ ንኣርባዕተ ወርሒ ካብ ስራሕ ወጻኢ ኮይና ዘላ ጀነሬተር ክትጽገን ተላብዩ። ኣብቲ ከባቢ እትርከብ ዒላ እናነጸፈት ትመጽእ ብምህላዋ፣ እቲ ክስራሕ ዝተመደበ ባስካ እውን ስለ ዘይተሰርሐ፣ ንመደባት ነቲ መደበር ፈልሲ ይዕንቅፎ ከም ዘሎ ብምግላጽ ድማ፣ ሚኒስትሪ ሕርሻ ነቲ ጸገማት ቆላሕታ ክገብረሉ ኣዘኻኺሩ። ዓመት ሙሉእ ብዘይ ምቁራጽ ከም ዘፍልሱ፣ ከም ዘዋስቡን ከም ዘባዝሑን ዝገለጸ ሓላፊ መደበር ፈልሲ ቤት ገርግሽ ኣቶ ክፍላይ ደበሳይ ድማ፣ ንግርማ ፍረታት፣ ቀመማትን ካልእን ዝኸውን ብጠቕላላ ኣስታት 300,000 ንዕዳጋ ዝወርድን ብናጻ ዝዕደልን ፈልስታት ከም ዘለዎም ሓቢሮም። ኣብቲ መደበር ፈልሲ ክኢላ ኣሕምልትን ፍረታትን ኣቶ ኣብርሃም ኣርኣያ ብግዲኡ፣ ኣብ ኣስመራን ከባቢኣን 22,000 ሜለ ኩኽን ዘይቲ ኣውሊዕን ክትከል ከም ብዝተዋህበ ኮታ፣ ኣብ ቦታ ሕርሻ መንግስታውያን ትካላትን ውልቀ ሰባትን ዝትከል ድሮ 15,000 ከም ዝተዓደለ፣ 7,000 ድማ ንኽዕደል ድሉው ምህላው ብምሕባር፣ ነቶም ከበሳዊ ፍረታት ዝተኸሉ ዱኽዒ ብነጻ ከም ዝወሃብ ጠቒሱ፣ ህዝቢ ኣብ ምትካል ናይዞም ፍረታት ንዘርእዮ ዘሎ ተገዳስነት ንኢዱ። ደም ምልጋስ ህይወት ዘድሕን ዓቢ ህያብ ምዃኑ ወለንታውያን ለገስቲ ደም ገሊጾም። ሕጂ እውን ጸብጻብ ኣሎና። ዓቢ ህያብ ምዃኑ ብ17 ሓምለ ብጥርኑፍ ብወለንትኦም ደም ዝለገሱ ኣባላት ቤት ጽሕፈት ፕሬዚደንት ገሊጾም። ኣቶ ኣሚን ሓሰንን ኣቶ ኣምባሳደር ተወልደ ብርሃንን ንኤሪና ኣብ ዝሃቦ ሓበሬታ፣ ብቐሊሉ ዝትካእ ደም ብምልጋስ ህይወት ካብ ምድሓን ዝዓቢ ከም ዘየለ ጠቒሶም፣ ጀሚሮሞ ንዘለዉ ልግሲ ደም ክቕጽልዎ ምዃኖም ብምሕባር፣ ኩሉ ደም ክልግስ ዝኽእል ዜጋ ኣብዚ ሰናይ ተግባር ክሳተፍ ጸዊዖም። ደም ለጊስካ ዝጎድለካ የለን፣ ግን እቲ ደም ዘድልዮ ዓቢ ሓገዝ ትገብረሉ ኣለኻ። ደም ምልጋስ ማለት ህይወት ምድሓን ማለት እዩ። ስለዚ ዝኾነ ሰብ ደም ክህብ ከም ግቡእ ክወስዶ ክኽእል ኣለዎ። ብዙሕ እውን ኣብ ኣካላቱ ዘምጽኦ ጉድኣት ስለ ዘይብሉ፣ እንተወሓደ ኣብ ዓመት ክልተ ግዜ ክህብ ኣለዎ። ምልጋስ ደም ሓሊፉ ዝጸንሕ ሰናይ ግብሪ እዩ ዝበለት መንእሰይ ዊንታ ገብረ ኪዳን ብግዲኣ፣ ብወለንታኣ ሸሞንተ ግዜ ደም ከም ዝለገሰትን ኣባል ክለብ ለገስቲ ደም ኮይና ቀጻሊ ክትልግስ ምዃናን ብምሕባር፣ ኣብዚ ናይ ምድሓን ህይወት ሰናይ ተግባር ዛጊት ንዘይሳተፉ ዘለዉ መዛኑኣ ክትጉስጉስ ምዃና ኣብሪሃ። ሕጂ እቲ ምልጋስ ደም ብዓቢኡ ጀስት ህይወት እያ። ህይወት ከኣ ማንም ኣይትምለስን እያ። ስጋብ ካብ ናተይ ወለንታዊ ምልጋስ ደም ህይወት ክምለስ ካብ ከኣለ እንታይ ኮይነ ኣነ ከ ዘይልግስ ዝብል ስምዒት ይሓድረካ ማለት እዩ። ኣማኻሪ ለገስቲ ደም ነርስ ዑቕባይ ዮሃንስ ብወገኑ፣ ንቕሓት ሕብረተሰብ ብፍላይ ድማ ኣብ ኣብያተ ትምህርትን ኮለጃትን እናበረኸ ይመጽእ ብምህላው፣ ኣብ ወቕቲ ሓጋይ ብዘይስክፍታ ደም ከም ዝእክቡ ብምብራህ፣ ኣብ እዋን ክራማት ግን ምስ ምዕጻው ኣብያተ ትምህርቲ ናብ ኣብያተ ጽሕፈት እናኸዱ ከም ዝእክቡ ጠቒሱ፣ ብዝሒ ወለንታውያን ለገስቲ ደም ካብ ግዜ ናብ ግዜ እናወሰኸ ይመጽእ ከም ዘሎ ኣረዲኡ። ኣብ ኮለጃትን ኣብ ሃይስኩልን ዘለዉ ተምሃሮና ዘዕግብ ክህቡና ስለ ዝኽእሉ፣ ቁሩብ እዛ ናይ ክረምቲ ስለ ንሽገር፣ ሕጂ ኸኣ ኣብዘን ሚኒስትርታት እንዳኸድና፣ ሕጂ ብዝያዳ እዞም ሚኒስትርታት ከኣኒ ተወዲቦም ዝሰርሑ ስለ ዘለዉ፣ ባዕሎም እንዳዓደሙ፣ እቲ ኣፍልጦ ክብ ኢሉ ስለ ዘሎ፣ እናተመሓየሸ ይኸይድ ኣሎ ማለት እዩ። ኣብ ክለብ ወለንታውያን ለገስቲ ደም ሓላፊ ኣሃዱ ሓበሬታ ኣቶ ሃይለ ክፍለየሱስ ብግዲኡ፣ ልግሲ ደም ብደረጃ ትካል፣ ስድራ ቤት፣ ዓርከ መሓዛን ውልቅን ተኸፋፊሉ ከም ዘሎ ብምብራህ፣ ህዝቢ ኤርትራ ዘለዎ ጸኒሕ ናይ ምትሕልላይን ምድግጋፍን ባህሊ ኣብ ልግሲ ደም እውን እናሰረጸ ይመጽእ ከም ዘሎ ብምግላጽ፣ ለገስቲ ደም ኣብ ዝኾነ እዋን ንዘርእይዎ ቅሩብነት ሞጒሱ። እቲ ልግሲ ደም እንድሕር ክስስን እንድሕር ኮይኑ፣ ነፍሲ ወከፍ ሰብ ጎስጓሱ ኣብ ስርሑ ድዩ፣ ኣብ ገዝኡ ድዩ፣ ኣብ ድንቀሳቐሰሉ ግዜ ክብርትዕ ክኽእል ኣለዎ። ምኽንያቱ እዚ ሓላፍነት ናይ ዝኾነ ሰብ እዩ። ምኽንያቱ ኣነ ሎማዓንቲ ደም ልግስ ኣለኹ፣ ጽባሕ ንጎኻ ንዓይ እታ ደም ክተድልየኒ እያ። ነዚኣ ፈሊጡ ሕጂ ኩሉ ሕብረተሰብ ኣብ ልግሲ ደም ዘለዎ ኣረኣእያ ክብርኽ ኣለዎ ማለት እዩ። ንዝቐሰምዎ ሞያ ብግብራዊ ስራሕ ብምምዕባል መነባብሮኦም ንምምሕያሽ ኣበርቲዖም ከም ዝሰርሑ ብዝተፈላለየ ሞያታት ዝሰልጠኑ ልዕሊ 100 መንእሰያት ዞባ ማእከል ገሊጾም። ተመረቕቲ 51 ብቅዲ ክዳን፣ ሲንጀርን ሪክያምን ን2 ዓመት፣ 51 ድማ ብስነ ጽባቐ ጸጉሪ ርእሲ ን4 ወርሒ ዝሰልጠኑ እዮም። ሃማመተኤ ብዝኸፈተለን ዕድል ብስነ ጽባቐ ጸጉሪ ርእሲ ዝተመረቓ ወይዘሮ ሰናይት በየነ፣ ወይዘሮ ኑርዓይኒ ኣኽያርን ወይዘሮ ዮዲት ሚካኤልን ንኤሪና ኣብ ዝሃብዎ ሓበሬታ፣ ሞያ ወትሩ ምሳኻ ዝነብር ዘይበርስ ሃብቲ ምዃኑ ጠቒሰን፣ ብግብራዊ ስራሕ ፍልጠተን ንምዕባይን መነባብሮአን ንምምሕያሽን ሓያል ጻዕሪ ክገብራ ከም ዝኾና ኣረጋጊጸን። ኣብ ቤት ትምህርቲ ቅድን ስፌትን ክዳን ቅድስቲ ሃና ን2 ዓመት ብሞያ ቅዲ ክዳንን ሲንጀርን ከም ዝሰልጠኑ ዝሓበሩ ወይዘሮ ይርጋኣለም ጸጋይ፣ መንእሰይ ጀማል ብርሃንን ወይዘሮ ኣስቴር መስፍንን ብወገኖም፣ ኣብ ስራሕ ምስ ተዋፈሩ ከማዕብልዎ ከም ዝጽዕሩ ብምምልካት፣ ብዓቕሞም ንኻልኦት ክምህሩ ድሉዋት ምህላዎም ሓቢሮም። ሓላፊት ቤት ትምህርቲ ቅድን ስፌትን ክዳን ቅድስቲ ሃና እናቴ ብርኽቲ ወልደየሱስ ድማ፣ ዕላማ ናይታ ቤት ትምህርቲ ሞያ ክቐስም ንዝደሊ ዜጋ፣ ብፍላይ ከኣ ንደቂ ኣንስትዮ ሞያ ብምቕሳም ምንጪ ቁጠባዊ እቶት ዝረኽባሉ ባይታ ምጥጣሕ ከም ዝኾነ ብምሕባር፣ ተመረቕቲ ሓያል ናይ ስራሕ ወኒ ሓዲርወን ክነጥፋን ዝቐሰምኦ ሞያ ብምዕባይ ኣብ ህይወተን ለውጢ ከምጽኣን ዘለወን እምነት ገሊጸን። ኣብ ከተማ ኣቑርደት ናይ ዝርከባ ትካላት ወሃብቲ ኣገልግሎት ወነንቲ ጽፈትን ቀረብን ብምምሕያሽ ንዕብየት ጽላት ቱሪዝም ክጽዕሩ ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ናይቲ ንኡስ ዞባ ኣቶ ማሕሙድ መሓመድ ሳልሕ ኣዘኻኺሩ። ኣቶ ማሕሙድ፣ ህንጻዊ ስርሓት ናይ መብዛሕትአን ትካላት ወሃብቲ ኣገልግሎት ከተማ ኣቑርደት ጥንታዊ ብምዃኑ ሰሓብነት ከም ዘለዎ ብምሕባር፣ ወነንቲ ናይተን ትካላት ንበጻሕቲ ዝዕድም ጽፈትን ቀረብን ክህልዎም፣ ከምኡ እውን ምቕሉል እንግዶት ከዘውትሩን ኩለንትናዊ ንጥፈታቶም ከሐይሉን ተላብዩ። ወናኒት ትካል መግብን መስተን ወይዘሮ ዑቕባ ገብረትንሳኤን ወናኒ ሆቴል መምህር የማነ ተኽለን ብወገኖም፣ ትካላት ግቡእ ኣገልግሎት ንኽህባ ዝግበር ቁጽጽር ንዝያዳ ጽፈት ዘተባብዕ ብምዃኑ ክድፈኣሉ ኣተሓሳሲቡ። ኣብ ከተማ ኣቑርደት ዝተፈላለየ ኣገልግሎት ዝህባ 126 ትካላት ወሃብቲ ኣገልግሎት ቱሪዝም ኣለዋ።